ኣብ ትግራይ ክገፈና ንዝመጽ ዘሎ ኣካል ስጉም ትንወስዶ ኢልና ዝብሉ መናእሰይን ኣብ ናይ ትማሊ መዓልቲ ናጽነት ተባሂሉ ዝሓለፈ መዓልቲ ከዓ ማለት እዩ ዝተዘረበ ኣገረምቲ ዝኾኑ ዘረባታትን ኣይተ ጌታቸው ረዳ ከዓ ነዚ ጉዳይ እዚ መልሲ ክህብ እንተሎ ዘገርም መልሲ ሂቦሎ እሞ እስኪ ናዞም ጉዳያት እዚኣቶም ሎማዓንቲ ንርአዮም ጠፊና ዝቐነና ከዓ ያው ፍሉጥ እዩ ሴሌብሬሽን እናገበርና ቀኒና ማለት እዩ ናብ ናይ ሎማዓንቲ ቪድዮ ሒዘኩም ክሰግረ ነዚ ቻናል እዚ ሓደሽቲ ኮይንኩም ሳብስክራይብ ብምግባር ነዚ ቻናል ላይ ጀምሩ ኢኹም ማለት እዩ እንድሕር ደኣ ነባራት ኮይንኩም ሃናፅ ኣይርእቶን ዝፅሓፉ ለይ ሰባት ውሱናት ከንብብ እዩ ማለት እዩ ካሕሳይ በርሀት ኣይልኒ I really like your show ይፎቶ ኤልኒ but you got to see or understand Eritrean problems ፀገማት ኤርትራ ግን ክትርዳእ ኣለካ it is easy to say because ኢትዮጵያ ሰርቲን ጠቅላይ ግዛት ብምልኦም ብምኽታት ዓይን ለምዓይን ሰምዕ ጌርኩምና ኢኹም ሕጂ ከምዚ ኸማኻ ጅባኻ ንምምላእ እንዳተዛረብካ nobody will be surprised because ቴክ ቺፕ ማለት ሕሳር ነው ተዘረባዚ ከም ቁም ነገር አይንወስዶን ኢና አይን ለምዕና ይሰምዕ ዝገበርኩም 13 ክልላት ኮይንኩም ወይ ካ ጠቅላይ ግዛት ጌርኩም ንስኻትኩም ይኹም ዝብል ወቀሳ እዩ ዘሎ ካሕሳይ በርሓዊ ማለት እዩ ንርእይቱኻ ግን ይቐንየለይ ናብ ናይ ሎማዓንቲ ቪድዮ ድማ ኣጸብቕ ሒዘኩም ክሰግረ ካብ ናይ ሎማዓንቲ ቪድዮ እንሪኦም ገረምቲ ዝኾኑ ዕላላት እዮም ፍሉያት እዮም ገረም እቲ ቀዳማይ ቪድዮ ክንሰምዖ ኢና ማለት እዚ ህዝቢ መዓልቲ ናጽነቱ ባንዴሩ ሒዙ ማለት መዓልቲ ናጽነት ክነኽብር ኢሉ ናጽነት ዝረኸብናሉ መዓልቲ እዚ ኢሉ ናይ ልምዓት መቃልሕ ወዘተ ገለ ዝበሃሉ ፕሮግራማት ከመሓላልፍ ወይ ከዓ ክሰምዕ እንታይ ዓይነት ተስፋታት ይሉ ወዘተ ኢሉ ዝወፀ ህዝቢ ኣሎ ተገዲዱ ዝወፀ እዩ መብዛሕትኡ ፍሉጥ እዩ ማለት እዩ እስኪ እንታይ ሰምዐ ኣብቲ ኣኼባ ሃሚ ዝተቐስክዎ ዘጋልብ ዝነበረ ዕዳ 30 ትሪልዮን ዋሽንግተን ሎሚ ናብ 4 ትሪልዮን ይዓርግ ምህላው ቀሊል ምስክር እዩ ካብ ናይዚ ዝሓለፈ ዓመት ኣቓልቦ ዝስሕብ ጉዳያት ናይ ቬነዙዌላን ኢራንን ኣብነት ምርኣይ ሕማቕ ኣይኮነን ኣብ ኣሜሪካታት ዝፀንሐን ዘሎን ዕዳጋታት ሓሺሽ ወይ ድራግ ነዊሕ ዛንታ ዘለዎ እዩ ቬነዙዌላ ኣበይ ትስራዕ ማዱሮ ኸ እንታይ ተራ ነይርዎ በአህጉራዊ ሕጊ ክሰት ዝኽእል እንታይ ነይሩ ስለምንታይን በናይ ሕጋዊ ቁጥዕን ማለት ይሕዝን እዩ የስሕቕ እዩ ዘስሕቐኒ ዘሎ ትናቱ ዘረባ እዩ ትናቱ ናይ ኮይና እንታይ እዩ ዝምልከቶም ነቶም ዘለዎ ነፃነት ከኽብሩ መፂኦም ዘለዉ ሰባት ብስሩን ነፃነት ከም ዘይኮነ ተዘራሪብና ነፃነት ማለት ከም ኣይኮነን ግን ፍሪደም ማለትን ሊበርቲ ማለትን ታይ ይዝባል ካብ ዝኾነ ባዕዳዊ መግዛእቲ ትግዛኣሉ ዝነበርካ ዓዲ ነፃ ምውፃእ ሓደ ርካቦት ስለ ዝኾነ ነዚ ኢና መሰረት ጌርና ንዛረብ ዘለና መዓልቲ ናጽነት ማለት እዩ ነዚ ንምግባር ከዓ ብዙሓት ደቂ ህዝቢ ብየዋህነት ይኹን ብተንኮል ይኹን ንሱ ማለት እዩ ዝኣሰሮም ይኹን ብህልዋት ዘለዉ ስለ ዝተሰውኡ መዓልቲ ናጽነት እዩ መዓልቲ ናጽነት ማለት ንስኻ ንዘለኣለም ይርህወካ ማለት ዘይኮነስ እታ ሓንቲ መዓልቲ እውን ትኹን እታ ሓጎሱ ዝገለጸላ እቲ ስውእ ዝኾነ ድሌቱን ባህጉን ገሊጹላ ዝነበረ ወቕቲ ስለ ዝኾነት ማለት እዩ ስለዚ እዚኣ ከዓ ተገዲድካ ኢኻ ሰለብሬት ትገብራ ዋላ ዕረ ክትጥዕመካ ትኽእል እያ ግን እቲ ሓቂ ንሳ ስለ ዝኾነት ማለት እዩ እንኳ ኣብፅሓኩም ኢልካ ኢኻ ትጀምር እንታይ ተዛሪቡ ተሰብኣይ ኣብኡ ተሰብኣይ ፖይንት ኤ ፖይንት ቢ ፖይንት 3 ተዛሪቡ ሰለስቲኦም ፖይንታት ኮረንስ የብሎም ገለመለ የብሎም እንታይ ክዛረብ ብዛዕባ ተዓዱ ክዛረብ ድሌት የብሉን ኣፍተር ኦል እንታይ ክዛረብ ታይ ገይረ ያጥፊ እያ ኢሉ ክዛረብ ኣይክእልን ሙዱሮ ከምዚ ገይሩ ትራምፕ ከምዚ ገይሩ ንኢራን ኒውክሊየር ፕሮግራም ከምዚ ነይሩ ዋቀብ ጥርጥር ሴት ታ ዓይነት ሹማ እንታይ እዩ ዛረብ ዘሎ ብስሩ እንታይ እዩ መከራ ኢኹም ረኺብኩም ክትጽልዩ እዩ ዝግባእ ናይ ብሓቂ ማለት እዩ እንታይ ይዛረብ ምህላው ኣይፈልጥን ስለምዱሮ እንታይ ኣምፁ ሕጂ ሙዱሮ እንታይ እዩ ሙዱሮን እቲ ሕጂ ለማዓንቲ ዝኽበር ዘሎ በዓል ናጽነትን እኮ መራኽብቲ የብሎም ሃዊትካ እንታይ ማለት እዩ ወዲ ጻዕዳ ገዛ በይናዊ ናይ ምቕያር ስጉምቲ ክወስድ ይኽእል ናይ ኣማን ቬነዙዌላን ናይ ኣሜሪካ ሃገራዊ ድሕነት ስጋኣት ድያ ብኸመይ ማዱሮ ኸ ከም ውልቀ ሰብ ናይ ሃገራዊ ድሕነት ኣሜሪካ ስጋኣት ነይሩ ድዩ እቲ ስርሒት ዝኻየደ ስርሒት ንምቕያድ ንኻልእ ኣጀንዳታት ምስን ገንሸልን ዲ ነይሩ እንታይ ነይሩ ንምንታይ ከ እዩ ነይሩ ንምንታይ ከ ኢኹም ዝግበር ነይሩ ሕጂ
እቶም ዘይፈልጥዎ ሰባት ብምልኦም እንታይ ኢሎም ይሓስበሎም መሲልኩም ኣብኡ ኮይኖም ዝሰብኣይሲ ክንደይ ይሓስብ ብጣዕሚ ምሁር እኮ እዩ እኒሄ እዚ ነገር እዚ ብኸመይ ፈሊጥዎ ምክንያቱ ቴክኖሎጂ ኢንተርኔት ወዘተ ዝበሃል ነገር ኣይወፅሖም ዞም ህዝቢ ክሳብ ሕጂ ግሮምን ይድነቁን እዮም ዘለዉ እመኖ ይትእመኑ ብጣዕሚ እኮ ይፈላጥ ንስኻስ 100 ዓመት ንገሰልና ይብሉ ነይሮም ትማዲ 100 ዓመት ድሕሪ ሕጂ ተፀኒሑ ክጠፉ እንኹም ከም ህዝቢ ኣየፅንሓዮ 10 መዓልቲ እውን ይወስኸሉ ድሕሪ ደጊም ወላ ሓን ፀገም የብሉን ግን 100 ዓመት ንገሰልና ገለገለ ቶም ዘይፈልጡስ ከም ይበሉሽ ቶም ዝፈልጡ ሰባት ግን ሕጂ ዝስማዕ ነገር የብሉን እኮ ዘረባዚ ብዛዕባ ዓድናስ እንታይ ተዛሪቡ ብዛዕባ ትሕቲ ቅርፂ ምልዋጥ እቲ ነፃነት ሒዝዎ ዝመፀ ለብዘበን ኤክስፔርት ዝገብሮ ሰብ ዓሚ ካብ ዝነበረ ሕመቕ ለብዘበን መሓይሹ ዝኾነ ነገር ቀይሩ ሕገ መንግስቲ ክነፅድቕ ኢና ኣብ ኣጋ እርጋን ዝርጋን ዘይኮነ ሰብ ኣጋሞቴስ ተጣዒሰ እየ ሞ ተመሊሰ እየ ወዘተ እቲ ሰብ ትፅዊት ገይሩ ፀንሒዩ ከምኡ እየ ዝግምት ኣነ እውን ማለት እዩ ግን ዝሰብኣይ እዚ ይጠዓስ ወይ ከዓ ይናሳሕ ማለት ተመን መዓር ከውፅእ ጀሚሮሎም ሰናሃብ ኮይኑ ማለት እዩ ዋላ ሓንቲ ጣዓሳ ዘይብሉ ስኢሉ ከም ኣይሉ ዝሞተ ሰብ እዚ እዩ ክመውት ማለት እዩ ምዱራ ጨኒቑ ክቆት ለይሉ ዓርኩ ዲ ነይሩ ወይ እንትን ዓርክ መርዑ ዲ ነይሩ በኽሪ ዓርኩ ይመስል ምዱሮ ክብል ሓንቲ ዓመትን ፈርቀን ሓሊፉኒ ክሳብ ሕጂ ኣረ መከራ በስመ አብ ሕጂ ሓቁ እዩ ጌታቸው ከይረዳሲ ኣብዛ ፖስት ታይሉ መሲልኩም ፍሬደሪክ ኒቼ ዋንስ ኪፕድ ዛት ኢል ነይሩ ማለት እዩ when fighting for freedom one had to distinguish between freedom from and freedom for ብዛዕባ ነፃነት ክትቃለስ ከለኻሲ ኢል ነይሩ ፍሬደሪክ ኒቼ ማለት እዩ ፈላስፋ እዩ ባይዞይ ክትቃለስ ከለኻስ ነፃነት ካመንን ነፃነት ንመንን ኢልካስ ክትፈልዮ ክትክእል ኣለካ ካመን ነፃ ትወፅእ ተነፃነት ከንመን እዩ ዝብል ተደፈሊጥካ ማለት እዩ unless your freedom እቲ ነፃነትካ from leads ማለት ነፃነት ካብ እከለ to a freedom for something ንዝኾነ ነገር ክኸውን ይኽእል እዩ that freedom might as well be another form of unfreedom ማለት እቲ ነፃነት ንሱሲ ካብዚ ወፂኻስ ናብ ካሊእ እትዩካስ ማለት ሓደ መልክዕ ነፃናይ ዘይ ምዃንካ ክኸውን ይኽእል እዩ ወይ ከዓ ናብ ግዝኣትን ናብ ስሌቨርን ከእትወካ ይኽእል እዩ that said እዚ ምስበልና እዩ ዝብል ዮሃና ንህዝቢ ኤርትራ ሳላ ቃልስኻ ቀተልትኻ ቀይርካ 35 ዓመት ኣብ ሕሰምን መከራን ዘለኻስ እንኳ ኣብፅሓካ ዝብል ዝገርም ርእይቶ ሊእኽልኩም ኣሎ ማለት እዩ ንነፃነት ተቃሊስካ ናብ ባርነት ምጥሓል ከም ዝከኣል ልዕሊ ዝኾነ ይኹን ፍጥረት ፍትዊ መራሒ ኢሳያስ ኣፈወርቂ ስለ ዘርአየና ድማ ዮሃና ክብሎ እፈቱ ግርምቢጥ ዝኾነት ዮሃና ናይ ዝዓመት እዚኣ ነይራ ባይዘ amazing እንታይ ማለት Are you here for the first time? Yes. Well, even you? Project engineer for Asmara Mining. How is the celebration? It's amazing. You enjoying that? Yes, it's my first time. You coming now? እዚ 24 ጉንበት ሲ ኣብ ውሽጢ ሃገር ዝነብር ህዝቢ ኣይሕወሶን ድዩ ኩላ ካብ ደገ ድመፀት እያ ማይ ናይ ኤርትራ ናይ ዓዱ ጥራሕ ድሰተ ወዲ ዓክር ናይ ኤርትራ ጥራሕ ዝበልዐ ናይ ዓዱ ጓና ፒዛ ወይ ከዓ በርገር ዘይበልዐ ኦሪጂናል ኤርትራዊ ንኽንርኢ እንደሊ ንሕናኻ ብፍላይ ኣብ ከምዚ ዓይነት በዓል ኣበይኹም ተሓብእዎ ኦሪጂናል ዝኾነ ወዚና ክንርኢ እንደሊ ብፍላይ ኣብ ከምዚ ዓይነት በዓል ማለት እዩ ኣበይኹም ተሓብእዎም ግን ኣነ እዚኣ ሕቶላትኒ ሓደ ንፈልጦ ክንስእል እቲ ኦሪጂናል ወዝ ዘለዎ ኤርትራዊ ኣበየሎ እኮ ይብለካ ይዛረብ ኮለ እዩ እቲ ኦሪጂናል ወዝ ኣለኒ ዝብል ዘለኮ እስማይ it's for the first time ማለት ንመጀመርያ ግዜ መጽ ይብል ማለት እዩ ንመጀመርያ ግዜ መጽኡ ዓድና ሰላም ኣላ ኢሉ ንመጀመርያ ግዜ ዝመጸሲ ጋሻ እዩ በቃ ሪኡ ኸይድ ይኽእል እዩ ኣብዒሉ ኸይድ ይኽእል ማዓልቱ ግን ዝፈልጦ ተኣምር ይብሉ ግን ዓድና ጽቡቕ ያ ዘላ ካብቲ ናይ ዓምን ለብዘበን ተሓይሽ ኮኽብል ይኽእል ሰብኣይ ዝክሕሱ ተሎ ማለት እዩ ኣብቲ ኢንተርቪው ከምኦም ኣይራይ ኩላ ፈርስት ታይም ትብል 35 ዓመት ሙሉእ ብተኸታታሊ ዘብዓለ ሰብ እንዳህለወ ክሲ ፈርስት ታይም ጥራሕ ተምፅልና ዳ ተኸገብረልና ይሞና ሎሙ ደይኮነ ቅድሚ ክንደይ ዓመት ናጽነት ኢለ ይሓስቦኒ ናጽነት ማለት ድላይካ ትዛረበሉ ናብ ድላይካ ትኸደሉ ድላይካ ትገብረሉ እዩ ናጽነት ማለት እዚ ኣነ ናይ ብሓቂ ናጽነት እዚ ናይ ውልቀ ሰብ ናይ ውሕዳት ሰብ ስለ ዝኾነ ኣነ ሓቂ ተሓይሽ ብነተይ ናጽነት ኢለ ይኣምኒ ንሕና ናብ ባርነት ኣቲና ኢለ ድሓስብ ኣነ
يحواتنا جين طفئهم مليئهم نناصنت نصحات طفئهم مليئهم نولك سبات جين تقوم اللو ناصنت لهم سنكلان نابنت سنكل اللو ناصنت لهم سنكلو يا سنكلات مشقتو خينهم سنكلات ندابلو شقطلو مالو يغريتا ناتيريتو نحزب إرترا ناتيريتو زيو توم ساي مالس زغلصو زلو تحساب اتتخكلني حساب اتمريت زلو نسيو اتوم زحسو زلو زولو زلو كله حاسوتيو منم ولا حنت طر حق يبلان كاب حاسوت حق نختوص انت تغلبت كيا وچو يا اتوم زحسو زلو يحسو له يوم تم حق زارو زلو سباي جن كابزيم زعبيلن اوف كورس نزي نصانت زين خمص يلوم بزحت تسويم ازي زي كحد حقي تقاليسوم دو فلوط قال مل عامتات مالتي نامنتاي كتسغاغيروم ታነጻነት ፍሪደም ፎር ትብል ነበረተሲ ፍሮም ካብ እከለ ወጽዮም ሲ ናብ ኢሳያስ ይወሞ ታነጻነት ማለት ንሱና ጻወጽ ካብ ምንታይ እንድዒ ካብ ምድሮ ገለገለ ግን ነጻውን ይወጽን ይመስለን ይሐልም ለይቱን ብዛዓ ምድሮ መጸኒ ግዲ ካብ ወድብ ሕውሓት ህዝባዊ ወያነ ሓርነት ትግራይ ንመላ ህዝቢ ኤርትራ እንኳን መበለ 35 ዓመት ጽምብል ማዕልተ ነጻነት ኣብጽሕካ ክብል ይፈቱም ህዝቢ ትግራይን መሪሕ ወድብ ሕውሓትን መሰል ዓርሰ ውሳነ ህዝብታት ካብ ዘለዎም ዘይነቐነቕ መትከላዊ እምነት ብምብጋስ ህዝቢ ኤርትራ ን30 ዓመታት ዕድልኻ ባዕልኻ ንምውሓስ ንዘካይድካ ቃልሲ ዘለዎም ድጋፍ ክገልጹ ጸኒሖም እዮም ኣብዚ ጽምብል መበለ 35 ዓመት ማዕልተ ነጻነት ኻውን እዚ ቅዋሞም ደጊሞም ከረጋግጹልካ ይፈቱም ህዝቢ ትግራይን ህዝቢ ኤርትራን ነዊሕ ዓመታት ኣብ ዘካይድዎ ፍትሓዊ ቃልሲ ከም ህዝቢ ኣብ ሕማቕነት ጽቡቕን ሓበራዊ ዓወት ዘደጋገፉ ሕዋት ህዝብታት እዮም محفرات فشقلات ايغرنكا نيساس ملخ سدلو زلو እንቋ ዓድፋ አኻና ሚደንን ፍረቃን አጥፊ ኢሎምሲ አጥንዲ ፍትሕን ህዝቦም ዝሓትስ እንቋ ሓጎሰ ካብልዋ አተዚያቶም ምስተኮሎም ሲምሮም ዝሓመሙ ዝጸፍሖም ዝቆትሎም ዘጥፎም ዝፈቱ እንዳህወሓት ማለት محفرات ንህዝቦም አክንዲ ጃስቲስ ዝደልሉሲ ምስቲ ቀታልን አጽናትን ዝኮነ ኢሳያስ መልእኽቲ ይሰድሉ ከምዚሎም ዋይ ሕፍረት حراي أنا تفلي أترأين زلا مالت نسونكم أصل زجورن إحنا كالي من قدي وكالي راوت كن صعب لنا يلي حسب داود بأكابات إيروم ويكا نساتهم لمينهم كسس تخوينهم نتخصصي نكو عبد حكات أجمع باللون إيلوم سلزك أبات أرو زبصحنا ጉድአት በሙሉ እንخشفኑ ለይትን ቀትርን ጽዒሮም በመግለጽ ዶ በገለደ ገይሮም ክሽፍኑ ወስለ ዝደለዩ ኢትስ ኦኬ ማለት እዩ ግን ንሕና ከም ኢሎም ስለ ተሸፈኑ ንሕና በአንጻሩ ኸይና ነዚ ጉዳይ እዚ ንሕና እውን ከምዚ ክንገብርና ዝብል ሓሳብ እንተልዩ እዚ ዕሽነት እዩ በመሰረቱ እዞም ሰባት እዚኣቶም ኣብ ሞት ህዝብ ዶ ኣብ መጉዳእት ህዝቢ ኣብ ስቃዩ ዶ ኣብ ረሃቡ ገለ ዝበሃል ዋላ ሓንቲ 10 ሳንቲም ትበሃል የብሎምን كم يحاسبوا يوم يلي حاسب نتلو نسو كم خبلي خدي كم كوي يحاسبوا يوم إلو مالت نسو تنسو حلينو كم ناتو مسيلو كم حاسب زغل سبالو of course يحاسبي that's why قالوا تبون كم إذا مسلم قدس وبصو قلنا نقولو ززاربو مالتي حاسوت رأيهم حجنا أبنت مالتي نقف قف أبيلهم انكو عبد حكا كل جزي خا حبيرنا أنك على سنيرنا حبيرهم يوم تفيهم أنا بحث يرو حبيرنا أنك على سنيرنا حما يخونوا بصبو حند قال لغنا قروكم إيه لو ما عند ليتهم كتداموا قلام إنتان مالتي كساح حجنا زوج صحكم سب أيسي مويتو زخونة سب انت موت انتو لخا أجوخم نابن تودخا نحرمو ودو نحرمو يتوان حدا سب ودخل لنا أينيرو مالت زي مالت نخل لها نام مويتنا أيو سيئنا أيو إنا نمباليو بينهم يكون كتحازنو زقبا اتقول عخومسي لبامي يرو نخل لها ناون قويتاين بيتي لتصوع سبين يرو نمباليو ودخم ودخل لنا أينيرو قلي بهال حاجي سب أي سبيتو مويتات توزح حدا سب أي كأخومو زي أي فلت كان نقدر يفلت أنا بقبر خيرو سبيتخم لنا أني رايجوهم أي تحزوني لوم يبهال حج مودة أدوسي إذا أسقرنا ياس حيرنا أنا قرنا ينتخوينو نتهزبي قلت جرم كنا جروه خول الله بخالي إبهال أجن نتحدى وجن كلتا سبيهم تخصيصهم كلتي إمكان لفنت حيزهم يوم مزيم بالفنتي مزيم يوم كنا شفل قالنا كنا تفعلنا يلوم شعوان تخصنا كسب حجز اللون الساعة أطفئ من أيهم تخصص أيز حيل زيو
ነፃነት ኣምፀ ናይ ቅድሚ ሕጂ ዝነበረ ጉዳይ ተይኮነስ ሕጂ ተኸሳሳይ ነይሩ እዩ ተዘይ ኮይኑ እታ ክሲ ኣበየላ ኣበየ በፂሓ ወይ ሓሶት ያ ነይራ ኢሎም ክዛረቡ ኣለዎም ቃል ብቃል ምእንታን ካብቲ ህዝቢ ክንጸሉ ከም ኩርምቲ ፎ ኢሉ ክተፍኦም ተዘይ ኮይኑ ግን እቲ ሓሶቶም ጠስምና ለኸዩ ክሳብ ሕጂ እንኳ ኣብፀሓካ ገለመለ ይብልዎ ማለት እዩ ነየና እዮም እንኳ ኣብፀሓካ ዝብልዎ ዘሎ ንኣብነትከ ነቲ ኡጋንዳ ዘሎ ድዩ ነቲ ሱዳን ዘሎ ድዩ ነቲ ፈቆዶ ባሕሪ ዝሞተ ዘሎ ድዩ ነቲ ሙት ድዮም ነቲ ስውእ ድዮም ነቶም ኣብ ኮንቴይነር ተኣሲሮም ዘለዉ ድዮም ደስ ነቲ ዋላ ሓንቲ ፀገም ዝየብሉ ሰብ ኣይንዑ እዮም ማለት ንሳቶም ሕጂ ደለይቲ ፍትሒ እዮም ህዝቢ ትግራይ ሰብ ሕጂ ሰዓት ደላይ ፍትሒ እንድዩ በኣና ተመሪሕኻ ኢኻ ነፃነትካ ትእውጅን ፍትሒ ተምፅን ኢሎም ዝሓስቡ ግን ደለይቲ ፍትሒ ኮይኖም ንሳቶም ጓዓፀፅቲ ፍትሒ እዮም ብሓፂሩ ማለት እዩ እንኳ ኣብፀሓካ ኢሎሞ በፂሕዎ መግለፂ በፂሕዎ ኣሎ ዋሕንከ ተፋኻ ምልሓስ ይበሃል ንሕና ነፃነት እንታይ እዩ ባርነት እንታይ ፈሊና ንርኢ እዚኣቶም መማቕርቲ ጨው በርበረ እንጥቀምሉ ዘለዉ ነቲ ፅምዶ ተኣመንቲ ክኾኑ ንሕና እኮ ብነፃነትካ ከምዚ ኢና ንሕና እኮ ከምዚ እኮ ኢና ንሕና እኮ ኢኻ ይኮንካሲ ኣብዚ ሕጂ ትርጉም ዘለዎ ይኮነ እሺ ኣንፈቱ ዘጥፍአ ምስኪና ህዝቢ ዓለም ኣብ ጠፈራት ደይባት ማራመሩ ለብዘለ ኣዋን ከመይ ብረት ትኩስን ከመይ ሰባት ተቐትልን እዩ ዝመሃር ዘሎ ማለት እዩ ስልጠና እዩ ለለዋል የብላ ነይሩ ካብ ለለዋል የብላ ይሓይሽ እዩ ዝኾነ ዓመት ለለዋል የብላ እዩ ነይሩ በቃ ለለዋል የብላ ማለት ቀልዲ እዩ ነይሩ ሽዑ ለለዋል የብላ ቆልዑሲ ከምዚ ጌርና ሰልጢና ይባሃል ነይሩ ሕጂ ግን ለለዋል የብላ ይብሉን ምክንያቱ ጽምዶ ክፈርስ እዩ ጽምዶ ምንታን ከይፈርስ ጠቤርካ ኢኻ ትሕዞ ጽምዶ ጥበራ እዩ ጥበራ ማለት እንታይ እዩ ንሕማቕ ዝገበረ ምስ ሕመቑ ትጥብሮ ብዘለው ኣብ ዘለካ ማለት እዩ ለለዋል የብላ ሓይተሪፉ ለብዘበን ግታ እዩ ነይሩ ከምዚ ጌርና ደርቢና ከምዚ ጌርና ተኩሽና ገለገለ እወት ስነ ጥበብ ከም ዘለዎ ጠፊ እንዲ ስኡልካ ማለት ስነ ጥበብ ቶም ስነ ጥበበኛታት ገለ ገዲፎም እዮም ዋላ ትዝበጽሕ መከራ ንምርኣይ እውን ንሳቶም ብቑዓት ኣይኮኑን ምክንያቱ በዚ ሕጂ ሰዓት እዚ ነቲ መከራ ንምርኣይ ወይ ግልጽ ጌርካ ንምርኣይ ስዋኣት እዮም ነቶም ስዋኣት ደጊፎም ናይቶም ስዋኣት ዕላማ ክፍጽሙ ዝነበሮም ህልዋት ከኣለው ቶም ህልዋት ኣብ ውሽጢ እስር ቤት እዮም ዝርከቡ ማለት ካብቶም ስዋኣት ሕጂ ተሰብ ግን እንታይ ይብል እቲ ነፃነት ንዓይ መፅኡለይ ካመን ካብቶም መምጻእቲ ነፃነት ንላዕለ ኣነ ነፃነት ዝግባኣኒ ስለዚ ዋላ ንሳቶም ይተኣሰሩ ብዘይገድስ ኣብዚ ኣነ ከመይ ከም ዝትኮስ ክኢለ እየ ይፈልጥ እየ ነይረ ኣዶስ እንታይ ዝበሃል ጓላሲ ነዲኣ ሕርሰ መሃረታ ዲ ዝበሃል ሓቂ ኢሎ ከምኡ እዩ ዝበሃል ገይሮም የምህርዎ ኣለዉ ነቲ ትውልድ እውን ከምኡ እዩ እቲ ታሪክ ገልቢጡ ምእንታን ከፅንዖ ማለት እዩ ንሕና ሓጂ ንፈልጦ ነገር የለን ውስናት መጽሓፍቲ ኣለዉ ሕልፍ ክንብለን ነንብበን ካብኡ ግን ግልባጥ እዮም ነጊሮምና ኣብዚ ዘሎ ቮይስ ኦፍ ትሩዝ ዝበሃል ቪኦቲ ዝበሃል ከዓ ማለት እዩ ተኻፈልቲ ቀይሕ ባሕሪ ምዃንና ዘይተርፍ እዩ ክብል ይጽሒፉ ዘሎ ኢታማጆር ሹም ዋና ምክትል ኢታማጆር ሹም ጀነራል ኣበባው ታደሰሲ ናይ ሓይልታት ኢትዮጵያ እዚ ኣይሉ ጽሒፉ ኣሎ ማለት እዩ ናይ ግዜ ጉዳይ እምበር ኣይተርፍን እዩ እንዳበለ ይፍክር ኣሎ እዚም ሰብኣይ እዚ ማለት እዩ ፈኸርኡ 2 ዓመት 3 ዓመት ገይሩ ኣሎ ኣብ ማእኸላይ እዚ ኮይኑ እንዳሃለወ ሓወልቲ ኣብ ሽረ ዘሎ ናይ ሓየሎም ኣርኣያ ዝሰርሐ ሰብ እዩ ነይሩ ብመሪሕነቱ ማለት እዩ ድሓር ግን ምስ ውድብ ሕወሓት እውን ንባዕሉ ተባኢሱ ቀደም መታእተው ተሓየሎምን መታእተው ጻድቃን እዮም ነይሮም ባይዘወይ ብግንባር ምብራቅ ጎጃም ዝኣተው ሰባት ኣዲስ ኣበባ ሓደ እዩ ድሓር ግን ተባኢሱ ምስኣቶም ኣንጻሮም ተሰሊፉ ካብ ጠጠው ዝብል ነዊሕ እዋን ገይሩ ኣሎ ኣንጻር ኤርትራ እውን ማለት እዩ ኣቕኒዑ ኣሎ ዘረባታቱ ከም እዮም ሕጂ ፖስት ዝገብሮም ተጻሊእዎም እዩ ብጠቕላላ ተባኢስዎም እዩ ዘሎ ማለት እዩ ከምዚ እናበለ እዩ እንደ አንድ ኤርትራዊ አሁን የኢትዮጵያ መንግስት ቀይ ባህርን እየፈለገ ነው ሀገሪቷ የባህር በር ማግኘት አለባት እያለ ነውና አንተ የኢትዮጵያ መንግስት እንዲህ ሲል እንደ አንድ ኤርትራዊ ምን ይሰማሃል እስኪ አሰብ ለኢትዮጵያ ትስጠ
ኤርትራ ትስጠህ ከዛ በሰላም እንኑር አንድ ሆነች በሰላም እንኑር ይላል። እኔ የሚፈልገው ነገር እንደዚህ ነው። እና ለመጨረሻ ጊዜ ምናልባት ለኤርትራ ህዝብ ለአጠቃላይ ለወጣቶች በተለይ ማስተላለፍ የምትፈልገው መልእክት ካለ? አትሙት፣ አትሰዋ፣ አትሙት። በቃ ለሻዕቢያ ቢካ ለቀይ ባህር ቢልካ አምሓርኛ ወይታ እሺ አሰብ ምናምን አትሙት። ንገዛይ መፂኻ ትገፍፍ ትሓስብ ሰብኣይ ማለት እዩ። ስማዓን ትጠቕመካ እዛ ቪድዮ እዚኣ መጀመርያ መቃብርካ ኩዒትካ ንዓኻ መጀመርያ መቃብርካ ኩዒትካ ንቤተሰብካ ኣርዲእኻ ንዓኻ ድሕሪ ምግፋፍካ ናብቲ ዝኳዓትካ መቃብር ክትምለስኻ ሰምዕ እንዳሃሪኻ ወሰዳት እዘይ ኮይኑ ሸረልክ መፅሕ ላይ ደቂ ዓበይቲ ናባይ ናብናተይ ገዛ ክትገፍፍ ትመፅእ ሰብኣይ ማለት እዩ። ይነግረካ ኣለኹ መቃብርካ ከኩዓትካ ከይትመፅእ ንቤተሰብካ መርድእ ከይነገርካዮም ከይትመፅእ ንገዛይ ስማዓኒ هذا فيديو دي تقييماتك شري الكحلة فانا محاسبتك اكتب مقففت مالك انت تقييماتك شري الكحلة فانا افتم محاسبتك انا افتم قففتي اي من اسي كم زتود عندي من اسي انت تودي وما سؤالك كالي زرب عيد اللي نيرو باقباب نزح حيل زي نزت ولد زي بتعمل بزح كفتره اللي زغلن كساتفور اللي زغلن عقمن هيوت عدلن كوهابو ينيرو كلا جن تحجي كم بزحلف زنقركم كم ود زرابعي تسلف زلا قلبتن عقمن جن ايتقصلن يفلت ايه مالتي يفلت ايه ايتقصلن يا نمنت ازي تقصل مسيلكم اتمنئسي مرير وصلو زلا موداتا كتقف فيلك تخيد يدك خسنك يخلي عينها خسنك يخلي ካልኦቶም ከምዚ ገይሩ ተቃላሳይ እኮ እዩ እቲ መንእሰይ ከምዚ ገይሩ ክቃለሰሎ ንስኻ ኮፊልካ ንስኻ ደገ ታይሊ ቃለሰልካ እቶ እንደ ተቃለሰ አደኒቶን በእንደ ሰብኣይ እንደኾን አርኢ ፈትን እንዶ አርኢ እንዶ ወይለይ ሞት ከሜድያ ሽኮርዳት መስለካ እስኪ ሰብኣይ ኩን ንስኻስ ሕራንልን ወድንልን ኣነኮ ወዲ ዕጥቋት ሓይሊ እዩ ኣነኮ ጅግንነት ኮ ይስምዓኒ እዩ በል ኣነኮ ነፃነት ትግራይ ይደሊ እየ ክቃለስ ከምዚ ክዋጋ ይደሊ እየ ማለት እዩ ገለ እቲ ተቃለሰ ተሓደ ሚሊዮን ገለ እንድሕር ዳኣት ነፃነት ተዘየምፂ ወሲ ንሶይ ኮነንተ መንገዲ እዚ ዘይትፈልጥ ኮይንካ ድማ ትቃለስ ትኽእል ኢኻ ግን ካልኦት ሰባት ንኽቃለሱ ሓዊ ወዲዕኻ ንስኻ ፅግዕ ኢልካ ኾፍ ኣይትበል ሰብኣይ ትኸውን ትዕጥቕ ትስለፍ ኣብ ውሽጢ ተኣቱ ትውድእ ናትካ በቃ ኣነ ኢለ ነይረ ተዛሪበ በቓሉ እውን ተዛሪበ ነይረ ብተግባር እውን የርእየኩም ኣለኹ ኢልካ ኣቲኻ ዘምፀኻዮ ዓወት ዘምፀኻዮ ለውጢ ክሬዲት ማንም ኣይወስደልካን በዓልኻ ተዳሊኻ ትወስዶ ትኽእል ኢኻ ማለት እዩ ተዘይ ኮይኑ ግን መንእሰይ 1 ሚልዮን ተሰውኡ ተባሂሉ ኣለዉ እኮ እዮም ደቂ እኮና ገለሲ ዓመቶም ሳይገበሩን ካብ ዝስውኡ ዓመት እኮ ኣይተገብረን ገና እኮ ንሰብ ሕጂ እኮ ይተረዲኡ ሕጂ ተረዲኡ ሓዘኑ እንተይወደስ ካልኣይ ወስኸኒ ቦዚ ጌርካ ምፅአኒ ገለ ኣይትሓፍር እንዲኻ ተሓፍር እኮ እዩ ዝግባእካ ሕፈር ባንእሽትለይ ቁሩብ ንዓኻ ድዩ ዕብይዎ ንስኻ ዳኣ ትወድኻ ዘይተምፅኦ ዘይተእትዎ ንባዕልኻ ዘይተኣቱ ንዓኻ ድዩ ዕብየልካ ኣነ ይዕበሎ ማለት እኮ እንዳሓረሰ ዓመት ምልኢት ጉድጓድ እናኹዓተ ክሳብ ሕቑኡ ዝብተኽ ኣቦ ትግራይ እኮ ገፁ ማእሲ መሲሉ እኮ ይዕብይካ ኣደ ትግራይ ጠስሚ ካብ ገጠር ተሸኪማ ብዘይ ዝኾነ ይኹን ትራንስፖርት ተሓንጊጣ ዕዳጋ ኣውፂኣ እንዳምሃረት ዘዕበየቶ እኮ ኢኻ ወሲድካ ዘለኻ ማለት ቀልድ ይመስለካ ስኢሉ ብሃንደበት ስኢልካ ንእሽትለይ ማያስቲ የቢልካ ዝዓበየ ይመስለካ ከምኡ ይመስለካ ትመንእሰይ ክትሪኢ ከለኻ ብስሩ ክንደይ ተኸፊልዎ እዩ እሞ ከዓ ኣብ ትግራይ ሓደ ቆልዓ ምዕባይ ሒሰቡ ሓደ ቆልዓ ምዕባይሲ ክንደይ ዋጋ እዩ ዘለዎ እስኪ ኢማጅን ንግበር ናይ ብሓቂ እንታይ እዮም ዝኸፍሉ ወለድና ንዓና ንኽዕብዩ እኮ ንሶም መልክዖም ኣይፍለጥን እስኪ መልክዖም ረእይዎም እንታይ ይመስል ሰብ እኳ ይመስሉን ወይለይ ቆርበት እኮ እዮም ዝመስሉ ምራን እኮ እዮም ዝመስሉ ኣብ መወዳእቱ ወዝ የብሉ ገፅ ሒዞም ኣንጉዕኦም ዓጠጠጥ እናበለ ከም ዝኣረገ ማዕፆ እኮ እዮም ዝሞቱ ክሞቱ ከለዎ ማለት እዩ ሓንቲ መዓልቲ እፎይሎም እንተይደቀሱ ጎነይ እናበሎ መወዳእቱ ንፋስ ወቂዕዎም ገሌሎም ከም ዝሞቱ መንእሰይሲ እዚ ምስ ኣብፅሕልካስ ሓደ ጀነሬሽን ኣሰዊእኻ ምክንያቱ ለውጢ ክመፅእ ይኽእል እዩ ተባሂሉ በዚ መስዋዕቲ ንሱ ኣይመፀን ካልእስ እንታይ ደሊኻ እዩ ሕጂ እንታይ ደሊኻ እንታይ ክትገብር ትመፅእ ኣለኻ ኣብ 3 ዓመት ኣብ 4 ዓመት ዝኾነ ኢንተርቫል እኳ ንእሽተይ ውስድከ ዘይተብል
ዘይርስዑ ኸተሰብ ተዘርስዑኮ ምሸወድካ ከምቲ ናይ ቀደም ማለት እዩ 30 ገለን ዓመት ምስ ተጸንሐ ኣታሊልካ ኦፍ ኮርስ ኣይፈልጥ ነይሩ ተሓድሽ መንእሰይ ህልቕ ኢሉ ሃሊቑ ሕጂኸ ዝፈለጠስ ክዋጋእ ለኢልካ ስደድሕሪ ትኸደለኻ ተቆቲሎም ኻ ናይ ባዕልኻ ሓላፍነት እዩ መን ኪድ ኢልካ እዚ ኮይኑ ይሰዳ ንዓኻ እንታይ ግፋ ኸሊ ወይ መንእሰይ ትግራይ እንታይ ህዝቢ ትግራይ እኮ በዓል ጅግና በዓል ዝቃለስ እኮ እዩ ቶም ፈሽኳላቶም ካሕዳማት ኣይንቃለስ እንታይ ኢሎም ከዓ ንሶም ከዓ ይሕንቑ ግዴቶም እዩ መን እዴኹም ክቃለሰልኩም መን እዴኹም ክሕበልኩም ዳ ብታ ናይ ግፋ رأي سئلك من كقالسلكم من كحبالكم من كحبالكم أنا من كقالسلكم نسخم قوم يبهل ديو نسكو وقت جمريا تبهايلو بقدامي قويكو هادي مزخده ود صحيت من كقالسلكم كايبل زتريمبا هذا قولكو من كقالسلك اندعي نيردي انا نيردي نعاؤتو تقالسكو يبلكالو نعاؤتو تقالس رأيهم ازي كوي ازيس اذا حساو ذي بقدامي بحلفت اوان وقت جمريا تبهايلو هاديمي يخير هاديمو صاتا يصنحن مالتيو نسكل لا يصنحن اي صنحن زاناي تجميرا تبهايلا بصلم تقص تجميرا زنبرت شعاو هاديمو خيدوس حجت هايبللو من كقالسلكم هادم تبدا هادي من ايناسك اين قالسن حجنا ابنت انا اي قالسن زقالس دامن مخان انت يفلط انا بعلها تفلط نيرنا دنا نحنا ويلي ازي خاري وزخال ايزي مالتي نزي اتمكو مرحت بوليتيكا توهيلهم كو تحازيلهم كو موصيم سمعيو راي نايزي خا تقاوم يدغفاي ملك بللكا تغفيف زقالس يلا تغراوي كا اغفاد وصون ايكون بيراو صاوعي يقرون ببز مسلي خيد بيراو صاوعي زقرب اكل ابتسانو ساعتون كاوجرات كمعرب نور تغراوي تقالي سرينيا ناي كوميونيكيشن اكسس كو زينور زرارب بزي يخل له خنتات تاريخنا ترينا يود زواو قالسي بيراو قالسي تقبر بزح رايوم تاريخنا انترينايو يبلكا تاريخنا انترينايو زواو قالسي بيراو قالسي انا نقبر ديرنا سلازي يزبل زل حجي سلازي متقال الحساب ويكا مخنيات غير زقرو زلو يوصيتو قدم حجي اندا تقالسنا سلاز مصانا بتاريخنا ونا مقلا سلاز حلفنايو حجون كومون ختموت مدلاو كا غبر ولا كوميونيكيشن يحلو بزي قد حزب تقالاسايو نعلاما زي بلو قالسي اي قالسنيو ايكو وانا حتو نمنتاي بالاش غايو شعكو طعي نسخا مسيلو دكتور دبرصيون طعي مسيلو كيموت كل سبي حزن نيري انا حزن نير حجي شو يحزن نيره مخنياتكم زيلوم اسديدوم تسديدوم طفيهم قال خبال كله يحزن نيره اوف كورس شو مالتي حجي انت لي حزن لك نمنت انتي نخيت تقبروا لي حزن نخيت تطفئو تاي مخاني فلتكا حجي لوم كوم اندحر كوينسي اسكا جمره كنرئي شعورينا يواص مخانو اندحر داترايو كم تزول كايو اساتيفكا تقالس مصن غير يفلط دولي زغيد مر تغفيفو قوم نغير زغبر يلن غفا خا تግራይ ባህሊ ይኮነ እዛ غفان سمع زلنا ግን ይዝበልኻል نسمع زلنا አዲስ አበባ ኾነ ነግሩና ዘሎ ይዝበልኻል አዲስ አበባ ኾነ ባህ ነግሩና ይኹን አዲስ አበባ ኾነም አዲስ አበባ ዝግበር ዘለ ነግሩና ዘሎ ይዝበልኻል دي بطعم غراميت يا مالت زوم አዲስ አበባ ዘሎ ይነግሩና አለው ግን احنا ውሽጠይ ሰምዕ ዘለና حج انا دوي لرغاغيص اللوخي اصبق رغاغيصنا انا مالتي كالي سرح يلن سب منسي تحابي زوعل شرن كوابين مالتيو نابنت اب كوابينا بقى كاب دراش حيلهم كواب زلو بمولو مالتي مناسي اوزكبو ناغفف يوسدو مالو يرئلو سلازي اديس زلو امز نغرنا زلو او دا فرح اندي زلو تايل خزار بكا نمن كي زاربس بوشتو يستن غا تحمط زلها زي امي نغرنا لو سلازي غفا يلانيا ማለት መንእሰይ ብድልየቱ እዩ ወጻዓ ተረዲእዎ ብሄራዊ ሓርነት ይሉ ቃልስ ወጽዩ አየናይ ብሄራዊ ሓርነት አየናይ ወጻዓ ንመን እዮም ቃልስ ምስ መን ይኹም ይኽባተኽ አነ ርግጸኛ ተኾይነሲ ምስ ኩልኹም ይኽቃልስ ሕጂ ንኣብነት ኣበይ ክስለፍ እታ ወዳው ትድርና ዝኸደደ ከምስክነይቲ ርእሳ ተደርሚማ ወዳ ክትጽበት ሓብር ይዋያ እታ ወዳ ብገዛ ዘለኹ ወዳ ከይወስዱላ ተሸቑሪራ ተሓብር كي قفف كي إسر اتحنت الدغة كولوكي حزا أبعد دابي توريقا تسريعة
تعال سدرانا ودقا سلستيوم كاب دقه مصيوم فنچرا تبلالا تبلع بقيع اعتبل دود تاغاتم لو زد دعل ودق تعال سبيتغ ولوكي حزاب عدا بيت وريغا تسريعه تحانتغ ወዳ ብለይተ ተአሲሩ ተጨዊ ተሰዊሩ ማዓሲ መጽ እንዳበለስ ዘይንሳ መሲራ ማዳጌራ ታደቦገ ሁሉም ደቁ ተሰዲዶም ዘሐርሰሉ ሲኢኑ ምስኪናይ ድፊ ይብል አቱም ሰባዝ ዚያ ታሪክ ንሳያ ታነበረ ያነበረ መሲላ ተስማዕኩም ዘላ ሰባት ብፍላይ ከአ ቃልሲ ይመጽአሎ ቃልሲ ኮ ኦርጋናይዝ ተገይሩ ክበሃል ከሎ ንትሕጎሱ ሰባት እዩ እወ ኦፍ ኮርስ ቃልሲ ለውጥ ዘምጽ መስዩሉ ስለ ስምዕካ ትሕጎስ ኢኻ ብፍላይ ከአናትና ካይዳና ኩሉ ግዜ ካይዳና ኾም ስለ ዝነበረ ጀጋኒ ኢኹም ወሰብ ስረኢና እንዳተባሃለ ማለት ይሰብ ቁምጣ ኢኹም ንስኻትኩም እናተባሃለ ክንደይ ሰብ ስለ ዝሞተ ሓቂ ይመስለኩም ሓቂ ከም ዘይኮነ ግን ወሊድካ ፈትኖ እንዲሁ ወሊድኩም ትፍትኑ ዶ እቲ ስንኹም ነኺስኩም ዘዕበኹሞ ስንኹም ክሳብ ትስእኑ ዓይንኹም ክሳብ ዝጠፍእ ጌርኩም ዘዕበኹሞ ውላድ ቅንጭብ ቢሉ ሞት መስዋዕትን ተወስደተሎ ሽዕዩ ማዓንጣ ኸብሪ ሓረር ኢልካ ተኺኽካ ለውጥ ንዘይብሉ ነገር በኺኻ ለውጥ ከም ዘይተምጽእ ትፈልጥ ሕጂ ኮንካን ትፈልጦ ሽዕኻ ትፈልጥ ወለድና ክፉእ ዝኾነ ምርቕ ኣለዎ ሕማቕ ወሊድካ ፈትኖ ዝብል ኣይመርገም ኣይምርቕ ይብሉ ወለድና ወሊድካ ፈትኖ ኣይመርገም ኣይምርቕ ይብሃል ነገር ተሪራ እጽዋን ክባን መጽያ ሽማቅ ይራ بترانسفير جميرة دحر بنزين النفتان أخبيرة سبت غيد الله بقرا زي سي نبراديو نبرا حام حالتي تزاز كوينو حنت انجرا ጋኔን ጻድቃን ክባል ይክል ማለት ሰብ ንዘይ ጸድቅስ ጻድቃን ይባል እዩ ሰብ ይመርሆ ለግብር ኣብ ጻድቃን ያፍሪሳ ድሓር ጽሑፎምስ ንገብረ ጻድቅ አንብቦ በሚዲያ ወጽ መፈንቅለ መንግስት ኮይኑ ተኸገብር መጽዩ ህይወቱ ከደህን ንህዝብ ትግራይ ሓሲቦ ይመጸን ህይወቱ ከደህን በረኻ ወጽ ምሳኻ በረኻ ወጽዩ ስኻኻ ትሕልዋ ያመን ከሎ نابزي أول شعبها كمسيا نعم مغلا أتيدو مغلا أفتك رايس بيبيدا أتيو سو شعبي يعني مسا خبر خاوتيو زيالة دليت روت إنا قلتوا لكم سبات لا أخذتم يا ذا بيدي عملتيو وخلتهم يتملكتين دليت روت وخينكم سي لتسألكن تصرفوا تبارا يا سي 50 شيخ الوايل تقول لكم سبات همين ما تعنا دحنا دخل لزينا كون قالس لنا صاركان 50 شيخ 20 شيخ بمهال سبات او غونو كسلفوا ليو بتخكلنيا راي علامه يللو قالس ግን او تقول سلف سهم يلا مسكرهمنا نيهم ثانكيو وصينا لنا قالس لنا الحنا بغنزب او زوريا خسبات بمعسال بمسنا بغبو لا يخونا راي علامه للول ማህበረሰብ لتقم قالسي تقالسو إننا نقالس لنا لزينا لزوزني عندنا مرة قد حساب لها وخمنا دليت لوطي اسخاتهم لما حيشكم مسلكم ويم عندنا التجتهم مسلكم ነገር ግን ትልግበሩ ለተግባር ላይ ስኻቱም ለሲ ትፈልጥዎ ለኹም ይኹም ትክክል ቃልሲ በገንዘብ ቃልሲ በሴፍቲ ኔት ቃልሲ ብረዳእታ ቃልሲ ብ4000 ቅርሺ በወርሒ ንመንእሰይ ንሽለይ ደሞዝ ተማሂሩ ለውጥ ከየምጽእ አርሒቁ ከይኸይድ ደሞዙ ንእሽተዩ አጸቢቁ ከይገድፎ ንዝኾነ ስርዓት እቲ ስርዓት ምስ ስራሕ ምስ ምቁጣር ምስ ሳላሪ ምስ ኩሉ ነገር አሶሺየትድ እዩ ገዲፎ ከይኸይድ ደሞዝ ይናብራ እዩ ከም አገርካ ማለት ሰንፈላል ገርካ ንሓደ ትውልዲ ተባኽኖ እንሆ ሙሉእ ትውልዲ 600 ሺህ ዝኣክል ካብ ሲቪል ወፃኢ ብወታደራዊ ድማ ብዙሕ መንእሰይ ተማሂሩ ዝኹለይ ፎርሙላ ዝኹለይ ለይትን ቀትርን ድቃስ ስኢኑ ብጣዕሚ ይሕዝን እንታይሲ ኣምሃሮ እንድሕር ከምዚ ክተሰውኡ ኮይንኩም ሲ እንታይስ ገበረ ደቂሱ ይቕንን ይርክሳብ ሕጂ ዋላ ክሳብ ሕጂ ተደቂሱ እውን እኮ ዕረፍቲ እኮ እዩ ንዑ ኣብዚ መሬት እዚ ዝተወሰነ ዓመት ነዚ ውድእ ቢልካ ትውድኦ ካልእ ሜስካ ሓድሽ መንእሰይ ትፈጥር
ተቃዋሚ ኢልካ በዚ አዲስ አበባ ገንዘብ ተውፅእ ኣነ ከዓ ዋና ብሄራዊ ናሽናሊስት ሓይሊ እየ ኢልካ ኣብ ትግራይ ትኸውን ፀገማት ዘበሉ ብምልኦም ትዛረብ ሽግራት ብምልኦም ኣብ ቴሌቪዥን እንዳወፃኻ ሓንቲ ረህዋ የላ ሰላም የላ ፀገመን ብምልአን እንዳወፃኻ ትዛረብ ንህዝቢ ተሻቅሎ በቲ ሽጉርቲ ትነግድ በቲ ወርቂ ትነግድ ህዝቢ ገንዘብ ከይረክብ ጌርካ ንኩሉ ናይ ስቃይ ምንጭ ኮይንካ በቲ ሻዕብያ ኣቲኻ በቲ ግዛዕ ኣቲኻ ህዝቢ ሳቂኻ ምስ ወዳእኻዮ ተቃለሰለ ኢልካ ገለገለ ትፅበት ትኽእል ኢኻ ማለት እዩ ሓደ ሓደ ግዜ ከምዚኦም ዝበሉ ምንቅስቃሳት ነይሮም እዮም ኣብ ዓለም ሓደሽቲ ኣይኮኑን ግን ዝኾነ እዋንሲ ገዛእ ደርቢ ቡርዥዋ ምስ ሸቃላይ ሓይሊ ተዘይተማጣጢኑ ኣብ መወዳእቱ ጉዳይ ሸቃላይ ሓይሊ ዋላ ክሳብ ሎሚ ኣይፈታሕ እምበር ሸቃለሲ ግን ክሳብ ሕጂ ፍትሕ ረኺቦም ኣይፈልጡን ኩሉ ግዜ ሸቃልን ቡርዥዋን ዝገበርዎ ቃልሲ እቲ ዝሕዝን ወይ ከዓ ትራጂክ ዝኾነ መልክዑ በቲ ገዛእ ደርቢ ወይ ከዓ ካሊእ ገዛእ ደርቢ ወይ ከዓ ብካሊእ ቡርዥዋ እንዳተተከ እዩ ዝንቀሳቐስ ፀኒሑ ክሳብ ሎሚ ማለት እዩ ምክንያቱ እቲ ቃልሲ ምስ ወድእዎ ኩሉ ግዜ ይጥለፍ እዩ ነይሩ ይገርም እዩ ትናትና ፍሉይ ኣይኮነ ነይሩ ካብኡ ማለት እዩ ልዋም ቅን ክኾነልኩም እየ ዝምነ ዝገርም ቪድዮታት ኢና ሰሚዕና ሎማዓንቲ ሓደሽቲ ኮይንኩም ነዚ ቻነል ግን ሳብስክራይብ ብምግባር ተባብዑ ኢኹም ቻው ደህና ቀኒዩ Good light. نحن نحضر تحوات إيمان